سلام كمي تخونو ازي بيغانتا ريتسي ازي تدالوه مسحونا از قدم تملسو كإلا ناي حساب ابزي علف اوانا قريبنا نيرنا ازيون كما قد سألتاناتو يمو بمجمريا نعاكم نخلكم اب اتلانتا تقمتو اب كلو امريكا تقمتو سلامن تعنان كسانتن نمنيلكم ابزي فتاني زغونه اوان ناي كورونا فيروس قتلنا ازين ايلو معنت نغبرو زلنا زررب اتي كونغرس حلفو بريزيدنت ترامب دزدقو كم كورونا فيروس aid relief and economic security زفلت cares بزعبو كنزراربينا مهنياتو ابز حلبه فيديونا بزح حتاتات نصيدنامو نعو نمملاس حاوناس قدم ابز مسانا قريبو لومي اتن نقربلو حتاتات كملسلنا ايمو حاوناس قدم كابت زحلف اوان سغا حجي دحان نصنيحكا نابز ممساكا دما دعمنا مسغنكامو مغان دارغا كل سب حجي تلاليكا سلازخونه اتي سفح زبل دحر بايتا يدلني مثلا جن منالبات حدش تزاتو كله سلازخولو حصر زبله ناتكا بلص قبلنا بتام يقنيلي زي بارت 2 كالاي كفالو تا قدامه كفال حلف سمون ዝገበርናያ ብዙ ሰባት ሰሜሞ እቲ ፊድባክ ረክብናይና ብዙ ሰባት ድማ ሓጊዙሎ ግን አቡ ብዙ ዘይበረሀ ህቶታትም ከሞታትም ስለዝመጽእ ተወሳኺ ድማ እቲ ህጊ ድማ በበግዚኡ ስለዝቀየር ምቀየር ዘይኮነት ሓደሽቲ ሞር መብረሂ ስለዝመጽእ ካብ ፌደራል ዲዩ ካብቲ ናይ አይአርኤስ ዲዩ ስለዝመጽእ እዚታት አኻኺብና ነቲ ህዝቢ ንምቅራብ بخمز ምጻኹም በጣም ይቀነለይ ያኔ ናይ ሞያ ሐላፊነት አለኒ ከም ትፍለጥ አትላንታ ይዝቅመጥ ዝሐለፈ 12 ዓመት ኣብቲ ናይ ታክስ ኤክስፐርት በታክስን በኦዲትን ዝሐለፈ 19 ዓመት ኣብ ታክስ ሪተርን ናይ ኢንዲቪጁዋልን ካምፓኒን ኮርፖሬሽንን ገሬ ህጂ ዝሐለፈ 10 ዓመት ድማ ከም ፍራንቻይዝ ናይ ኤችኤንአር ብሎክ ፍራንቻይዝ ኦን ገበር ራስ ገዶም ይቀነልና كم تفلتو بزعبات الفيديو زحلفه زغبرنايو مساخا قال المحتت بطعمي كاب حزب زرخبنا فيدباك انتي دلو بطعم حجاز خمس زخونه امو حجتن زي برها دلو انا عنك نبره قدم تختل غيرنا كن حتى كاين امو ساعات ملسلنا امو اتا مجمريا كم ريفيو اتا ناي ترى سرحتنياتات درخبوا ገንዘብ زي بتنصلو يكون ويكا سب حدار مالتيو ناتن قرب تنكف تبلكانا مغنياتو غليو دحيرو زمصانا سوشال سيكوريتي دوزدوخه ديسابيليتي دوزدوخه كم زعما سلسلزلوسي قرب حصر زبلت من يفقدو من يفقدون انتم كترخو اوكي صبو زحلفه اسفينا غلصنا ግን እዚያ ከም ሰመሪ መቃቅላይ ወንዲና እቲ ስቲሙለስ ፓኬጅ نبلو زمص تشيك سينجل شنكل تميتين يرخبوهم سبع دار دما 2400 يرخبوهم اتوم قولت دما 500 ادميهم ግን ካብ 17 ነታሃትን ዝኾኑ ማለት እዩ እዚኦም ቶም ዝረኽቦም ንመን ዝረክብ እዚ based on 2018 2019 ሕጂ 2019 ታክስ ዝመሉ ብኡ መሰረት እቶም ዘይመሉ ድማ ገና ስለ ዝኾነ እቶም ዘይመሉ ድማ ንድህሪ ተመሊሶም አይአርኤስ ን2018 ነይሩዎ ብኡ መሰረት ድማ እቲ ስቲሙለስ ቼክ ይመጽእ ማለት እዩ ኣብዚያ ናይቶም ሶሻል ሴኩሪቲ ዝወስዱ ሰባት እቶም ሪታየርድ ዝገበሩ እቶም ታክስ ክመሉ ስለ ዘይግብኦም ንኦምም ይምልከቶም እዩ ብሽንክልተሜትን ብነፍስ ወከፎም ክመጽኦም እዩ ማለት እዩ ምክንያቱም እቲ ኢንፎርሜሽን ኣብቲ ናይ ሶሻል ሴኩሪቲ ዳታ ስለ ዘሎ ብኡ መሰረት ክመጽኦም እዩ እቲ ናይ ሶሻል ሴኩሪቲ يكون بر اتهم ديبندنت كونهم كليمز تغبرو 17 كابول علي زلو حساب كوليج ادميهم زلو سوم عملكتهم زي معناته كركوا يكلونم زغر مكان لو مينغو اب ناي ايرس تريننج نيرونا زي هتو دي ناي سوشال سيكوريتي سبلمنتال انكم دما زبالالو اس اس اي توم اس اس اي زوسو سبات اسم كابج ንጹር ዝኾነ ሓበሬታ አይ ሃቭን አፕቲንታሹ ማለት ነው እንደም ከመህቶ አይአርኤስ ሞር ክላሪፊኬሽን ክብሉ ታሃቲቶም እዮም ሆፕፉሊ አብዘን ካፕል ኦፍ ዴይስ ይብሎም ግን ጀነራሊ እንታዩ እቶም ሶሻል ሴኩሪቲ ቤኔፊት
recipient ይብላሉ ተቀበልቲ ስለዝብል هم ابوك include ከገብሮ መخلዩ ዝብል ግምት አለው ግን ኣብቲ ምጸረ ሳከነው ጻይና ስለዚህ ሕጂ እቶም ናይ ሶሻል ሴኩሪቲ ድወስዱ ዓበይቲ ሰባት ሲ ልክዕ ከምዚ ካልእ ተራ ሰራሕተኛ ቀጥታ ኣብቲ ገዝኡ እቲ ገንዘብ ክመጽይ ማለት እዩ እዋ እቶም ሶሻል ሴኩሪቲ ቤኔፊት ዝወስዱ ሰባት እቶም ዲሴቢሊቲ ዝወስዱ ዝነበሩ ሰባትን ከም ማንም ሰብ ይወስዶም ይምለሶም ኣብቲ ዝሓለፈ ግዜታ ናይ ዲሳቢሊቲ ዝወስዱ ንጽርቲ ነበረትን ሕጂ ግን ኣላ ማለት እዩ እዋ ዲሴቢሊቲ ዝወስዱም ይረኽቡም ሶሻል ሴኩሪቲ ዝረኽቡ ይወስዶም እታ ዘይ ነጸረት SSI ሰፕሊመንታል ሶሻል ሴኩሪቲ ዝወስዱ ሳይ ነጸረትን ነገር ግን እቶም SSI ዝወስዱ እቶም ሰፕሊመንታል ዝወስዱ ሰባት ክሌም እንተዳ ተገይሮም ምክንያቱም ደቆም ገለ ክሌም ስለዝገብሮም ከም ዲፔንደንት ክሌም ተገይሮም እንተዳ ኮይኑ አይረክቡንም እንተዳ ክሌም ዘይ ተገበሩ ግን ዝወስዱ እንተዳ ኮይኖም ናታ መብርሂ ክምስሓቡ ሹ ክነብና ማለት እዩ እዋ ስለዚህ ሕጂ ንጽርቶት ኮውን ሲዳርጋ 65 ሚሊዮን ሰብ ኣብ ኣሜሪካ እዚ ቤኔፊት እዚ አይረክብኒ እቶም ሕጂ ክትብሎም ጸናሕካ እቶቶም ላዕሊ ዝኾነ ማለት እዩ ሓደ እዞም ልዕሊ 17 ዕድሚኦም ዲፔንደንት ኣብ ትሕቲ ስድሮም ዘለው ካለ ኸኣኒ ናይ ኣሜሪካ ዜግነት እሞ ኸኣኒ እዚ ኢንካም ታክስ ደይሞልዮም ማለት እዩ yes ኣሜሪካ ሕጂ ሶሻል ሴኩሪቲ ዘይብሎም ሰባት ነን ሬዚደንት ዝኾኑ ሰባት እዚኦም ኣሜሪካቶም አይረክቡንም እቶም ዕድሚኦም ከ17 ካብ ላዕሊ ዝኾኑ እሶም አይረክቡንም ኣብዚ ግን ገሊኦም ኢንካም ውሁድ ይኸውን ለምን ኣብ ዓመት 2000 ገሊኦም ሰሪዮም እዚያስ ውሁድ አይሎም ከይመሉ ዝተረፉ ሰባት ኣለው እዚኦም ሰባት 2018 19 ክልቲኡ ዓመት ታክስ ሪተርን መሊኦም አይፈልጡንም ምክንያቱም እቶምሰርዎ ፓርት ታይም ወይ ንሽተ ይኸውንሞ ኣብቲ ሪኳየርመንት ስለዚ ኣተው እዚኦም ሰባት ከመይ ይረኽቡ ክሎም እንተዳይና ክልተ መንገድ ኣሎ ሓደ ዋላ ተዋሃድታ ዝረኸቡ ኢንካም ታክስ ይምልዋ 2019 እንተዳመልዮም እታን 200 ይረኽቡ ማለት እዩ ንዚኦም ካልእቲ ድማ ኖሚ IRS ዘውጾ ፎርማል ኖሚ እንታይሉ እዚኦም ነን ፋይለር ማለት ታክስ ክመሉ ዘይግደዱ ሰባት እሶም ኣብቲ ናይ IRS ዌብሳይት ከይዶም ፖርታል እቲ ኢንፎርሜሽን አፕዴት መግበሪ ኖ ኢንፎርሜሽኖም አቡ ክህቡ ክእሎም ኣብሂቦም እቲ ስለዚህ ሕጂ ዞም ኩሎም ከረምላሰም ክእሉ ገርም ሶሪ አስጌ ቆሪጻካ ስለዚህ እዞም ሕጂ ንኣብነት ኣብ ካሌጅ ዘለው ተማሃሮ ፓርት ታይም ዝሰርሑ ገለ ትሕቲ 4000 ገለ ዝእቱ ኣይፍቀድኒ ማለት ወላ ሓንቲ መልአ ትርጉም ዝበሉሲ እዚኦም ሰባት ከምዚኦም ዝኣመሰሉስ ኣብቲ ናይ IRS ከይዶም መሊኦም ክረኽቡ ክእሉ ይሓቱ ዘለካ እንተዳ ስድሮም ክሌም ዘይገበርዎ ዲፔንደንት ዘይነበሩ ግን እቲ ኢንካም ውሁድ እንተዳ ኮይኑ እዚኦም ኣብታ ናይ IRS ዌብሳይት ከይዶም ነን ፋይለር ክመሉ ወይ ድማ ታክሱም መሊኦም እቲ ገንዘብ 200 ክረኽቡ ክእሎም ማለት እዩ ስለዚህ ሕጂ እንድሕር ኣብታ ናይ ስድሮኦም ዲፔንደንት ነይሮም ግን አይረኽቡንም እዚኣ ንጽርቶት ኮን ምክንያቱ እንዲ ኣብ ካሌጅ ዝሰርሑ ፓርት ታይም ዝሰርሑ ኣለው በቲ ናይ ስድሮኦም ስለዝምላእ ሕጂ ብዚኣ እዋን እዚኣ አይረኽቡንም ማለት እዩ አይረኽቡንም ኤግዛክትሊ حراي حتى خال ابزي حدش سايد هونت اب 2020 ዝተወልዱ ህፃናት ከ good question ኣብቲ ዝሃለፈ ቁሩብ ጠቅሰዮ ነይረ ኣብ 2019 ዝተወልዱ ሰባት ሞኻ ታክስ እንተዳ ዘይመሉ እቲ IRS ክፈልጦም ስለዘይክእል ክሓለፍ ማለት እዩ ከምኡ ምንት ከይመልእ ከይብል ቀልጢፎም ናይ 2019 እንተዳ መሊኦም እታ ናይ 2019 ዝተወለዱ ሰባት ክረኽቡዮም ግን እቶም 2020 2020 ዝተወለዱ ቆሉት ግን በዚ ናይ ሕጂ አይረኽቡንም ግን አይረኽቡንም ማለት ኳሊፋይ አይኮኑን ማለት አይኮነን እንታዩ ንዓመታ ኔክስት ይር 2021 ታክስ ክመላ ከሎ ሹ እዚኦም 2020 ዝተወለዱ ጃንዋሪ 1 بدهر استولد بسبات شاك من الله خلو شو كرخوهم مالتي بذي هجي جن زمت تشجن زيات ملكتهم منه حراي حجنا ابنت اسقي ازوم حجي ناي اكل تشحن 10 شمنتن ديمولو سبات اكل تشحن 10 شعتن دسرحو جن انكم تاكس زيمولو سبات ابز ساعات زي حجي مليهم كرخبو يقولوا دوس ولا حليفه لكيو قدمي جي سريهم زي فلتو سبات ولا كلتشين
18 زي سبب سبات هجي كن 2019 ملي تاكس إنكام مالهم يوحد يبزع واحد يبزع إنكام انتدالهم انت دا مليون تاكس ريتن هجي كرهبو كلهم ስለዚህ I don't gain كرهبو كلهم مالتي وساتهم ምናልባት ገሊኦም ሲ واحد جداني already تي تشيكات سدوا ስለጀመሩ አነስ አይረክብን የሎም ሲ ካይዙንጉዑ ሲ كملو يخول يوم كروه بخاي يخول يوم. هو في نايتاكس مثلثنا وها كملو يخول يوم مسملو دما تا شنكل تميتين دما تمصوم مالتي. قرب. كالح حنت حطو اسكيب زيا كنحل فينا نفتخال مالتي. نابنت زي حجي كونتات كورونا فيروس اندحر تناويحو. سي كميو شعين كل تميتين هيبو من اطرح دي سوق كنبل سي ولا قال علي قصالي زبل قصالوما إزي ناي كورونا فيروس وج بكل منجد نديو نحن مكو وجينا نقبر ذلنا وجي ذلنا مكاتب بكله يتكأنا له بإيكونومي ما كان يتكأنا تنجز تزوج أو ندات كتاتنا نتحبريتها نتزمنا نهم مالتهم هجي إزي وجه أزلوا هجي وان تايم جن إزي ناي كورونا كونتات انتهى تناويه ولا بدهري ولا حتى لو أنت قد أزلومه بدهري التي إيكونومي انتهى كم تزدلي زي كأير انت داخلوا الكونغرس ناقدن تملسوا نبتي ستيمولسوا كملسوا كلايك ثلاثين قبل هجي لابنت ابتي كلاي عرفت كلمتينا እዚህ ተሐሲቡ ዘሎ ናይ ስሞል ቢዝነስ ሎን ስለዚህ አከል እንደገና ተመልሶም አብቲ ኮንግረስ እጂ ዲስከስ ይገብሩለው ማለት ነው ልከሙ ማለት ነው እጂ ወጪ አዘለ ዋን ታይም ያተበል በዚህ አጋጣሚ ሳሚ እንታይ ኩሱ ክዛረብ ከሎቲ ናይ ትሬጀሪ ዲፓርትመንት ስቲቭ ማንቺን እዚያ ቼክ sorry ask for technical difficulties صنحنا ما قتل دحن نقتلنا هجي اوشت ثلاثه سمون كسددو اتناي ستيمولس تشيك يلو نيرو زغمكا نومي ريونير ابريل لاين ማለት ትማሊ ማለት ነው ኖሚ አፕሪል 10 ትማሊ اتناي تشيك መስዳር ተጀምሩሎ ህጂ the first check april 14 አብ አካውንቶም ያአቱ ዝብል ተስፋ አለው ማለት ነው ስለዚህ ከምቲ ሐሰበ ይخيዳሉ ማለት ነው ግን አብዚያ ሃንቲ ህቶም ዝመጻኒ አብ ኮሎ ንኻዶትም ከብሮ እዚ ቼክ ናብቲ ባንክ ናዩ ዛአቱ ይናለና እቲ ናይ ባንክ አካውንትና ድማ 2019 ኢንፎርሜሽን እንተዳሉ አብቲ ናይ ታክስ ሪተርና ቦ መሰረት እንተዳ 2019 ተዘይሎ ድማ ናብ ድህሪ ተመልሱ 2018 ከይዱ ቦ መሰረት ኸውን ብላሎ ንኣብነት ኣብቲ ዳይሬክት ዲፖዚት ኸውን ከሎ ናይ ግድን ኣይኮነን ናይ ሰብኣይን ሰበይትን ጆይንት አካውንት ኸውን ወይ ድማ ንሓደኦም ናይ ሰበይቲ ይኹን ናይ ሰብኣይ አካውንት እንተዳ ከኣቱ ኮይኑ ይኣቱ እጂ ሓንቲ ህቶ ዝመፃኒ ተዝሓለፈ ዓመት ሲ ኣብ ሰብኣይ አካውንት ነይሩ ኣትዩ ነይሩ ሕጂ ግን ናተይ አካውንት ከኣትወለይ ዝደሊ እንተዳ ኢላ ሶሪ ቀይር ኣይክእልን እዩ ምስ ሰብኣይ ክስምም ማለት እዩ እዋ እጂ ከኣትዩ ትገንዘብ ካብኡ ናባይ ክሓልፍ ኢላ كم عينت توتا سلز بصاني ابزيو كم دي اكون انه معناته اوكي قرب قال تمالي اب حجب زي نيوز حداش دمصت ستاي نزيوم اب حكمنا نيرس دسرحون نزوم اب جروسري ستور دسرحون سي كونغرس يحسب على ريز كوبم مهنياتو زي اتوم زي اتوم ابزينا كورونا فيروس اوان مبزحت سب غزو كوفيلو زيوم جن غزኦም ገዲፎም ስድሮም ገዲፎም ኣብ ስራሕ ዝዋፈር ደሎሲ ተባህል ክሳላ ከመያታ ስታይ ሕጂ ስጋዕ 25 ሽዕ ሬሲ ኮቦም ይባልሞ ምናልባት ሕቶ ክመጽ ስለዝኽእል ቀጻልስ ወዳህን ምስ መጠን ንሪዮና ግን ጥሙኽቶ ግን እስቲል ኣብ ዲስከሽን ኣሎ ከም ሰብ ግን ይግብኦም ምክንያቱ ሞር ዘን ዛት ሰብ ህይወቱ ዝኣክል ኣብ ፍሮንት ገይሩ ፋይት ዝገብር ኮንዶ ዘን ትራንስፖርቴሽን ካለ ከማን ከም ዜጋ ንህና ክንገብሮ ዝግባና ብዙ ነገር ክህልዎ ይኽእሉ ግን ከምቲ ሓሳብ ጽበዩ እቲ ዲሞክራት እዚ ሓሳብ ኣምጪሞ ይዘራረቡለው እንተዳ ሓሊፉ ድማ ከም ኣርስቲ ንዲስከስ ክንገብሮ ንኽእል ኢና ሓንቲ ክውስኽ እንታይ ኣሎ እቲ ዝቐልጠፈ ኣይሬስ ንዝቼክ በቲ ዳይሬክት ዲፖዚት ቀጥታ ናብቲ ኣካውንትና ከኣትዩ ዝብል እዩ እቲ ተስፋና ግን እቱም ብኸምኡ ዘይገበሩ ሰባት ቼኮም ቀጥታ ናብ ብገዛ ብሜል ዝመጽእ ሰባት ከእንታይ ገብሩ ይኽእሉ እዮም ክንደይ ከውስድ ኣይነ ክንደይ ከውስድ እቶም ሕጂ ብሜል ዝመጽኦም ሰባት እኮ ብሜል ዝመጽኦም ሰባት ነዊሕ ግዜ ከወስድ ሰሙናት ከወስድ እዩ ሕጂ እንታይ ገይሮም ኣለዉ ኣይሬስ ክልተ ነገር ሓደ ሜቢ ኣብዘን ካፕል ኦፍ ዴይስ ኣብዘን ክልተ ሰለስተ መዓልቲ
ኣብትና IRS ዌብሳይት ፖርታል ቀሪቦም ሰብ ኣትዩ ኣብኡ ባንክ ኣካውንት ኢንፎርሜሽኑ ክህብ ኽእሉ ምሳበ ቀጥታ ናብታ ዳይሬክት ዲፖዚት ይኸውን ማለት እዩ ስለዚ እሱ ክነከታተልና ኣብዘን 2-3 መዓልቲ ኣበናይ ዌብሳይት ትኸዱ irs.gov ምስከና እቲ ኢንፎርሜሽን ኣሎ ማለት እዩ ካልኣይ ገሊኦም ታክሶም ምስመሉ ገዛ ቀይሮም ኣለዉ ኣድራሻ ቀይሮም ኣለዉ እስኪ እታ ዌብሳይት ድገማ irs.gov ናይ መንግስቲ ዌብሳይት እዩ ናይቲ ዌብ ቤዝ ፖርታል ይባል ዌብ ቤዝ ዝኾነ እቲ ኢንፎርሜሽን መሃብ ማለት እዩ ናይ ባንክ ኢንፎርሜሽኖም ይህቦም ዝገርመካ ብዙ ሰባት እዚ ድማ እቲ ኩነታት ተጠቂሞም እቲ ሓደገኛ ስኪም ዝገብሩ ዘታልሉ ስለዘይሰኣኑ ደሞ ይግበር ስለዘሎ ሰባት ቴሌፎን ደውሎም ናይ ስቲሙለስ ቼኩም ክንተደልኩም ኢና ኣካውንት ነምበር ሃቡና እንተዳይሎም ብምንም ተኣምር ከይትህቡ IRS በቴሌፎን ደውሎም ኣካውንት ነምበር ኣሃቱንም ኣብዚያ ከይነጋገይ ገሊኦም ድማ ቼክ ሰዶም ፌክ ቼክ ሰይዶም ስቲሙለስ ቼክ ናትካ ዲፖዚት ግበሮ ግን ዲፖዚት ገበር ከለኻ ናትካ ድማ ኣብዚ ግበር ኢሎም ከምዚ ዓይነት መደናገሪ ስለዝመጽእ ብምስተዋል ክንጓዝ ደሊ ኣድራሻ ዝቀየርና ሰባት ድማ change address ና IRS ኣሎ change address form 8822 8822 ዝብል ፎርም ሓንቲ ፔጅ ኣላ ነታ ፎርም መሊና ና IRS እንተራሰልና ቀልጢፉ እቲ ኣድራሻና ኮሬክት ገብርዎ ስለዚ ናብቲ ቁኑ ኣድራሻ ክመጽኡ ማለት እዩ እታ ፎርም በይና ንረኽባ ሕጂ ኸስጌ ኣብ እሳም ኣብቲ ና IRS ዌብሳይት irs.gov I'm sure ሳሚ ኣብ መጨረሻ ትንታሽሙ እተን ዌብሳይት ምክንያቱ ንደጋግሞ ዘለናስ ምናልባት ፎርም ኢሉ ኣስጌሞ ኣበይና ንረኽባ ክትመጽእ ትብል እያ ትሕቶሞ ወይ ደጋግሞ ዘለኹ ኣብታ IRS ፎርም ኣላ 8824 change address ያ in 2 days ድማ 2-3 መዓልቲ ድማ ኣብቲ IRS ዌብሳይት ከይዶም ንትንታሽሙ ከረኽቦ ይኽእሉ ገርም ጽብቕቲ ሕጂ እዛ ናይ ተራ ሰራሕተኛ ሰባት ኢና ጸኒሕና እታ ቀዳሚት ርእስቲ ማለት እዩ ዳርጋ ኩለን ካቨር ጌርካ ኢና ኣለኻ ኣስጌ የቐኒልና እታ ካልአይቲ ብዛዕባ አንኤምፕሎይመንት ቤነፊት እያ ትብል እዞም ሕጂ ካብ ስራሕ በዚ ኩነታት ቫይረስ ኮሮና ቫይረስ ጠጠው ኢሎም ዘለዉ አንኤምፕሎይመንት ክዓቱ ይኽእሉ እያ ትብል ዘላ ሕጂ ኣብዚሲ መን ዝፍቀደሎም መን ዘይፍቀደሎም እዚ ብዙ ህቶ ናባይ መጽኡሎ አይተምን በቃ ጆሮይ ክሳብ ዝድንዝዝ ወይ ካ ቴሌፎን ደይገልዕ ዘለኻ ከመይ እዚያ ሜዲያ በጣም ይጽቦያ ኣነ ድማ ሰብ ክድውል ከሎ ነዚያ ሊንክ ሰደሎ ማለት እዩ ስለዚህ ናይ ኩሉ ሰብ ህቶታት ይምልስልኝ ተስፋ ገብረ ካብቲ ዝመጻኒ ህቶታትም ተበጊሰ ስለዝኾነ እዚያ ናይ አንኤምፕሎይመንት ከምቲ ዝበልናዮ ብክልተ መንገድ ገይርና ንራእዮ ሓደ ናይ ስቴት አንኤምፕሎይመንት ሬጉላር ቀድሚጂ ዝነበረ ኦርዲነሪ ዝኾነ እቲ ሬጉላር ዝኾነ ናይ ስቴት አንኤምፕሎይመንት ነፍስ ወከፍ ሰብ ካብ ስራ ክወጽእ ከሎ ተቆጺሩ ዝሰርሕ ማለት ፔሮል ዌጅ ሰሩ ሰባት ተቆጥሮም ሰሩ ሰባት ካብ ስራ ክወጽኡ ከለው ኣበብ ስቴቶም ኣፕላይ ይገብሩ ብኡ መሰረት እቲ አንኤምፕሎይመንት ይረኽቡ ነይሮም ጂን ጆርጂያ እና ጆርጂያ ስለዝኾነ ጆርጂያም ብኸሙ ይኸይድ ማለት እዩ ሕጂ ተወሳኺ ምዚ እቲ ምዚ ስቲሙለስ ፓኬጅ ምስ ናይ ኮሮና ቫይረስ ዝመጽእ ተኣሳሲሩ ናይ ፌደራል ሕጂ እቲ ናይ ፌደራል አንኤምፕሎይመንት ኣብ ሰሙን ክሳብ 600 ዊክ 600 ዊክ ዝኽፈሉ ን10 ሰሙን ድማ ክቅጽሉ እዚ ኣብ ልዕሊ 13 ወላ 10 ሰሙን 13 ሕጂ ቁሩብ ክሳብ ንገብራ ስጋ ቢልካሞ 600 دي نقول معره ولا سجاب ምናልባት ኖ ሶሪ ክሳብ ኢልያ 600 معره 600 ዋላ እቶትና ውህድ ይኹን ሞር ይኹን ኣሻት ይኹን 600 ንነፍስ ወከፍ ሕጂ ኣብታ ኳሊፊኬሽን ክንመጽኢና ኩሉ ሰብ ዲዩ ገለ ዝብል ክንመጽኢና ግን ዝረኽቦ 600 ንኩሉ ሰብ አንኤምፕሎይመንት ሪኳየርመንት ዘማልአ 600 ኣብ ልዕሊ ስቴት ዝረኽቦ ማለት እዩ ኣብዚያ ክንጥቀቅ ዝግባና 600 ናይ ስቴት ንኩሉ ሰብ ኣይኮነን ዝፍቀዶ ስቴት ዝፍቀዶ ከምቲ ቅድሚጂ ዝነበረ ክራይቴሪያ ብቲ ናይ ኤምፕሎየር ካብ ካምፓኒ ሌኦፍ ዝኾነ ብና not only his own fault ማለት እዩ ብናቱ ፎልት ዘይኮነ ብናትካ ፎልት ዘይኮነ ዝወጻካ ወይ ድማ ስራ ተቀንስካ ካምፓኒ ተኣጭው ከምዚ እንተራ ኮይኑ እቲ ናይ ስቴት ንረክብ ነርና እዚ ግን ፍሉይ ዝገብሮ
ካብዚ ዝተፈለዩ ካብቶም ቀደም ዝረኽቦ ዝነበሩ ሰባት ዝተፈለየ ሰባት ናይ ፔሮል ኢምፕሎይ ጥራይ ዘይኮነስ ሰልፍ ኢምፕሎይድ ዝኾኑ 1099 ዝኾኑ ኡበር ሊፍት ታክሲ ዝነበሩ ሰባት ኣብዚ እዚኦም በሙሉ የጠቃልሉ ማለት እዩ እዚ አንኢምፕሎይመንት ዝወስዱ ማለት እዩ ምክንያቱም ሕጂ ናብነት ሰልፍ ኢምፕሎይድ ዝኾነ ኡበር ዝወስድ ሰብ ስሩ ጠጠው እንተዳቢሉ ከይዱ ናይ ስቴት አፕላይ ገበር አይከልሉ በተናይ ቀደም ህጊ ማለት እዩ እዚ ናይ ፌደራል ግን ስለ ዝምልከቶ እቲ ናይ ፌደራል አፕላይ ገበር ይኽእሉ ማለት እዩ ብክመልእ ኮሎሲ በይናዩ አበዩ ከይዱ ዝመልእ ሕጂሲ ናብነት ስቴትን ፌደራል እንብል ኣለና ኣብ ስቴት راح ዲና ክንመልእ ወላ ፌደራል እንኮላይና ክንመልእ ነፍስና ንሕና ዲና ባዕልና ንመልእ ወላ እቲ ዘስራሕና ዘሎ ካምፓኒ ክመልአልና ስለዚህ እዚ አሲ ቁርብ ንሓሰብ ንጽርቲ ኮነትሉን ኦኬ good question ዘን ክልታቶ ጽቡቕቶ እታ ሓንቲ ኣብ ስቴት ንበይኑ ኣብ ፌደራል ንበይኑ ዲና ንመልእ ወይስ ክልቱ ኣብ ሓደ ቦታ እዛ ሓንቲ ካለይቲ ድማ ንሕና ዲና ንመልእ ወይስ እቲ ኢምፕሎየር ዝመልእ ሕጂ እታ ናይ መጀመርያ ንወስዳ እዚ አንኢምፕሎይመንት አፕሊኬሽን ዝመላ ኩሉ ኣብቲ ናይ ስቴት እዩ ኣብ ፌደራል ንበይኑ ዝኾነ ዌብሳይት የብሉን ወይ ዝኾነ ዝበይኑ የብሉን ኩሉ ዝመላ ኣብ ስቴት እዩ ሕጂ ኣብዛ በዚያ አጋጣሚ ክህብራ ዝደሊ ኣብ ጆርጂያ ንቕመጥ ኣብ ነፍስ ወከፍ ሰብ ኣብ በብናቱ ስቴት ክመላ ኣለዎ በብናቱ ስቴት ፍሎሪዳ ዘለዎ ፍሎሪዳ ቴክሳስ ዘለዎ ቴክሳስ ኖርዝ ካሮላይና ዘለዎ ኖርዝ ካሮላይና ጆርጂያ ይመለ ማለት እዩ ናይ ሌበር ዲፓርትመንት አቡ ናይ አንኢምፕሎይመንት ኢንሹራንስ ቤኔፊት አባ አሎ አቡ ኣብቲ ዌብሳይት ይመለ ማለት እዩ ጂናብነት ናይ ጆርጂያ dol.georgia.gov አሎ ዳህር ኣብቲ ዌብሳይት ክትቦም ኢኻ አቡ እዮም ዝመሉ ግን አቡ ክመላኸሎ ሕጂ ፌደራል ዝህቦም ጋይድላይንስ አሎ እቲ ጋይድላይንስ ክሳብ አፕሪል 10 ክንጽበይና ኢሎም ነይሮም which is today ኖሚ ፎሎ ገበር ነይረ ገለገለ ትሬኒንግ ነይርኒ እቲ ናይ ጋይድላይንስ ዝበጽኦም ይመስል እዩ ምክንያቱም ጆርጂያ እንታይ ኢሎም ሕጂ ነዚ አፕሊኬሽን ቅድሚ ጂ ዝነበረ እቶም ሬጉላር ዝነበረ ሰብ ካብ ስሩ ክወጽእ ከሉ ዝምላ ማለት እዩ ሕጂ ግን ነዚ ኮሮና ሪሌትድ አንኢምፕሎይመንት ኑ ዘጠቃለለ ሞዲፋይ እንዳገበርናዮ ኢና ነቲ አፕሊኬሽን ምንት ኢንክሉድ ክገብር ነቲ ናይ ፌደራል ኮሮና ሪሌትድ ዝኾነ አንኢምፕሎይመንት ንኡ ኢንክሉድ ዝገብር ህቶታት ምንት ክንወስኽ ነቲ ናይ አንኢምፕሎይመንት አፕሊኬሽን አፕግሬድ እንዳገበርናዮ ሞዲፋይ እንዳገበርናዮ ኢና እሞ አፕሪል 13 I think አፕሪል 13 ሶኒ ዝኸውን ኮምታት ሎማ 10 ለና ሎማ 10 ቀዳ 10 አላ አያ መንዴ ስለዚህ መንዴ አፕሪል 13 እቲ ናይ ኮሮና ሪሌትድ ዝኾነ ናይ ፌደራል ኢንክሉድ ዝገብር አንኢምፕሎይመንት አፕሊኬሽን ኦንላይን ኣብቲ ናይ ስቴት ኣብ ጆርጂያ ክህሉ ማለት እዩ ዝገርመኩም ናይ ኖርዝ ካሮላይና ይሪ ነይረ እስኪ ካልኦት ስቴታት እዚታት ወዲኦም ኢለ ናይ ኖርዝ ካሮላይና አቬለብል እዩ ሰባት አፕላይ ገብሩ ኩሎም ወዲኦም አፕላይ ገብሩ ኩሎም ማለት እዩ ሕጂ አስኪ ሕጂ በአ ናብነትሲ ኦንላይን ንመልእ ኢልካምሽ ፊዚካሊ ኣብቲ ናይ ሌበር ዲፓርትመንት ናይ ስቴት ከይድና ኸኒ ንገብሮ ነገር ኣሎ ዲ ዋላ በኦንላይን ውዲና ምክንያቱ ኣብ ገለገለ ቦታሲ ሰባት ተሰሪዖም ይርኢ ሕጂ እዚኦም ምናልባት እቲ ናይ ኦንላይን አክሰስ ዘይብሎም ክኾኑ ይኽእሉ እዮም ግን ንጽርቶት ከውንሲ ኦንላይን ድሕር መልእካስ ግድን ክትከይድ ኣለካ ኢኻ ኣብቲ ፊዚካል ናይቲ ሌበር ዲፓርትመንት ቦታ ኣብዚያ ገርበካ ኮሮና ቫይረስ ብዙ ኔጌቲቭ ማለት ብጣዕሚ ሕማቅ ነገታት ኣለዎ ግን ሓንቲ ነገር ዘገርመኒ ሓንቲ ተማሃርናዮ ዳህር ድማ ኣብ መቸም ኮሮና ክሓልፍ ከሎ ኩለና ከምቲ ናይ ቅድሚ ሕጂ ዝነበርናዮ ኣይንቅይሮን ኢና ኩሉ ብህይወትና ይኹን ካልእ ኣነባብራና ክቅየሩ እዚ ናይ ኦንላይን ሰርቪስ ወይ ድማ እዚ ቴክኖሎጂ ምጥቃም ናይ ግድን ምዃኑ ኮሮና ቫይረስ ምሂሩና ኣሎ እዚ ናይ ኦንላይን አፕሊኬሽን በአካልም አይኮነን ዝገርመካ መብዛሕትኦም ናይ ሌበር ዲፓርትመንት ኦፊሳት ተጽኡ ሰባት ኮሚኒኬሽን ሶሻል ዲስታንስ ስለዘሎ ከድካም ትረክቦም ቦታ የለም ኦንላይን እንተዳመኒናዮ እቲ ኦንላይን ይውዳዩ ዝኾነ ነገር ማለት እዩ ኣብዚያ ክውስኸል አይደለ እቲ ናይ ስቴት አፕሊኬሽን ቀደም እንታይ ነይሩ አፕላይ ንገብር
شو ناي ستيت بينفيت مستوهبنا سومون ناي ستيت سومون بينفيت هاد سومون دمو اونلاين جوب سيرش فيريفيكيشن نقبرنا ማለት ስራ እንዳደለኮ ዝብል ናይ ግድን ከምኡ ሰሚት ክትገብር ነይሩካ ኦንላይን ዲዩ ሰሚት እናገበርና ይወት ቤኔፊት ዝቅልጥል እዚያ ግን በዚህ ናይ ኮሮና ሪሌትድ ዝኾነ አፕሊኬሽን እሱ ዌብ ኮይኑሎ እሱ አይመልከተና አይክሉን ማለት በህጂ እዚ ሰሙን አፕሊኬሽን ወስራ እንዳደለኮ እንዳበልኮ ዝብል ፍቶታት አይመጽኒው እሱ ዌብ ተኮይኑሎ ማለት ስለዚህ አፕሊኬሽንና ኦንላይን ማለት ስለዚህ ህጂ 13 ሰሙን ሲ ደቂስ ካም መብላዕ ማለት እዩ ሰሚት ተወዳሽዑ ዝገር ፈልጥ ማለት እዩ هو እሱ ናይ ሴቲንግ ካለ ሕቶም እዚኣ አስጊ ሓወይ ናብነት ሓደ ሰብ ተስራሕ ኣሎ ዘይወዳኹ አላ ሶሪ አም ሶሪ እታ ካለይ ትህቶ መን ዝመል እቲ ኤምፕሎይ ተባለ አፕሊኬሽን ባዕሉ እቲ አንኤምፕሎይ ዝኾነ አነ ደይ ዝመል ወይስ እቲ ዝቆፀረኒ ኤምፕሎየር ዝመል ዝብላሎ ብክልተ መንገዲ ከፍላይ ሓደ ካብ ስራሕና ቴምፖራሪ ንግዚው እንተዳ በኮሮና ምክንያት ገዛና ክንጽል እንተዳ ተገዲድና ወይ እቲ ካምፓኒ ቴምፖራሪ እንተዳ ታጽው ወይ ድማ ናይ ስራ ሰዓትና ጎዲሉ 40 ሰዓት ንሰር ዝነበርና 20 hours ወይ ድማ 5 መዓልቲ 2 መዓልቲ ገለ እንተዳ ኮይኑ ባዕሉ እቲ ካምፓኒ ሪፖርት ይገብረናዮ ብመሰረት እቲ አንኤምፕሎይመንትና ንረክብ ማለት እዩ ምበር ንህና ይኮነን አፕላይ ንገብሮ ነገር ግን እቲ ካብ ስራና permanently እንተዳ አልግስና permanently ማለት ካብ ስራ እንተዳ ካምፓኒ ታጩ እንተዳ ስራ ገዛና ኮፊልና እቲ አፕሊኬሽን ነና ንመሮ ማለት እዩ ባዕልና እቲ ኤምፕሎይ አፕላይ ንገበር እቶም ሰልፍ ኤምፕሎይድ ዘለና ኡበር ኩሉ ዘለና ድማ ባዕልና ንመሮ ማለት እዩ ገርብ ሕጂ ተሓንቲ ሕቶ ዝመፀተና ሕቶ እንታይ ኣደላ ሓደ ሰብ ንኣብነት ክልተ ስራሕ ኣለዎ ተሓንቲ ስራሕ ናይ ሙሉእ ግዜ ማለት ፉል ታይም እያ እታ ሓንቲ ስራሕ ድማ ፓርት ታይም ክፋል ማለት እዩ ሕጂ ሰብ እዚ እታ ናይ ሙሉእ ግዚኡ ስራሕ ጠጠው እንድሕር ኢሉ እቲ ዝረኽቦ ገንዘብ ሲ ሙሉእ ዲ ዋላስ ፐርሰንቴጅ ኦኬ good question normally نحن كم إرتراي إثيوبيا كم هبشة هنت سرعة نسرنا كل سرعة ثلاث سرعة شوعة معلتي شدش معلتي بسرعة بتعمل إيش تكالشرنا تجي بيجي كنا تاتقن سرعنا بزو تتمزابل له كل تسرو هذا سرعة بزو لو ساعات نسرو قرب ساعات إذا أفكت خونه له تجي فول تايمنا سرعنا تقاريزو تبار تايم تركيب دراجنا إذا ናይስቴት ከማን ይመልከተናው ናይስቴት ከማን አንኤምፕሎይመንት አፕላይ ነበርከናስ እዚህ ስራይ ተቋርጦሎ ሌኦፍ ኮይኑሎ ካምፓኒ ታጭሉና በቲ ፐርሰንቴጅ መሰረት እቲ ስቴት ይበናው ስቴት ፌደራል ግን ታሙሉ ይዘበና እታ 600 ይዘበና ፌደራል ብዘይ ገድስ ክልተ ስራና ሓንቲ ተኮይና ፓርት ታይምና ስራና ካፒታል ስራና ሓንቲ ሰዓታትና እንተዳጎዲሉ ነዚ ጥራ ፕሩፍ ንግበርበር እታ ዝግባአና ናይ ፌደራል 600 ንረክብና ማለት እዩ እቲ አፕሊኬሽን በኸም መሰረት ንመለዎ ማለት እዩ ወሕጅ ሰብ ዝግን ክልተ ስራሕ እንደሌለና እታ ናይ ፉል ታይም ስራሕ እዩ ተጠዊል ደሎ ስለዚህ ሙሉ ይድረክብ ማለት እዩ ይረክብ እታ ፓርት ታይም ተጠዊል ነርተ ተኾን ግን እታ ናይ ስቴት እንታይ ምረኸበ እታ ፓርት ታይም ተኾን እታ ፉል ታይም ካብ ስቴት ዝረኽቦ ከምቲ ናይ ቀደም ዝነበረ ካልኩሌሽን ማለት ስቴት ኩልሻ እቲ ተሰርሆ እቲ ዝሓለፈ ድማ ናይ 4 ኳርተራት ወሲዱ በኸሙ ካልኩሌት ይገብር ኤቭሪ ፐርሰንቴጅ እንዳጎደለ ማለት እዩ እሳ ፓርት ታይም ይኹን ፉል ታይም ይኹን ስቴት እቲ ናይ ቀደም አካይዳ ዝከይድ እታ ናይ ፌደራል ግን ትውሰኻ ማለት እዩ ኣብሊሉ ትውሰኽ ግን እታ 600 ዳ alright እዚኣ ሕጂ ናይ መጨረሻ ሕቶ ኣብዚኣ ናይ አንኤምፕሎይመንት ማለት እያ ንኣብነት ሕጂ ሰባት ሲ ኮሮና ቫይረስ ካብ ዝጅምር 2 ሰሙን 3 ሰሙን ኮፍ ዝበሉ እሞ ኣፕላይ ዝገበሩ ሰባት ኣለዉ ሕጂ አንተ ወይ እንታይ ኢልካ ነርካ እቲ ናይ ፌደራል ጋቨርንመንት ሕጂ እቲ ነቲ ክሳይ ዘወሃህዶ ዘሎ ምስ ስቴታት እሞ ሕጂ ዞም ሰባት እዚኦም ኣቀዲሞም ዝመሉስ እንደገና ከይዶም ዝገብሮ ነገር ኣሎ ዲስ ዋላስ ባዕሉ እቲ ስቴት ካቨር ገብረሎም እዩ ነቲ it's good point this morning up training እዚኣ ተላይላ ነይራ ዝገርመካ እታ ስቲሙለስ ቼክ አንቶይ ኣብቲ ፈርስት ፓርት ዝገልጽዋ እሳ ኦሬዲ አፕሪል 9 ጀሚሩሎ ቀልጥፉ ይመጽሱ አንኤምፕሎይመንት ግን
حدش فورم ስለዝኾነ ولا ستيت ድማ نو موديفاي كغبرو እንዳ ተቀራረበ ገና እቲ አፕሊኬሽን ፎርም አፕሪል 13 እንዳበለና እዚ አፕሊኬሽን ፕሮሰስ ገይሩ ንሙዳ ሰብ ኢዱ ቼክ አቱ several weeks ይብላሉ ሜቢ 3-4 ሰሙን አሜ ገለ ከበጽሕ ሄዱ ግን እቶም አስቀድሞም ኦሬዲ ሚሊዮን ዝነበሩ ሰባት እቲ ኢንፎርሜሽን ዝጎደለ እንተዳሎ እቲ ሌበር ዲፓርትመንት ኢሜይል ገብረሎም እዩ ኮንታክት ገብረሎም እዩ እቲ ተወሳኪ ዶክመንት ተወሳኪ ኢንፎርሜሽን ተዳደሉ ይሓቶም ይሞ መሰረት አፕዴት ይገብረው ማለት እዩ ኦኬ ጽብቅቲ ሓራይ ታንክ ዩ አስጌ ብዛዕባ ናይ አንኤምፕሎይመንት ተቃላይት ርእስቲ ዓባይ ርእስቲ ነራ ምክንያቱ ብዙሕ ሰብ ተጠዊሉ ስለ ዘሎ ካብ ስራሕ አገዳሲት እያ I think ኣነ ካብተን ዝመፃኒ ሕቶታት ምስ ናትካ ሓዊስና ማለት እዩ ኣብዚ ሰገርና ምናልባት ድረስ ዓናየን ካይህልዋ እስኻ ዘከርካ እንድሕራለን ዕድል ክበካ እሞ ኦኬ ኩለን ካቨር ክትገብራ ኦኬ ኣብዚያ እዚያ 600 ናይ አንኤምፕሎይመንት ናይ ፌደራል ዝበናያ ኮሮና ሪሌትድ ክኸውን ኣለዎ ኢና ኣለና ሞ ሕጂ ንኣብነት ገሊኦም ኣነ በቃ ኮሮና ፈሪሄሞ ቤቴ ኣብ ገዛ ኮፍ እንተዳይለ ረክብዶ ከምታት ይመጽኡ ብዙ ዓይነት ይመጽኡ እዚያን ትንክፍ ከብለን ኣብ ኣኸለ 50 ኣስጌኻ ሓንቲ ክትንክፋ ሕጂ ትዝበለትን ተሓቲታ ዝነበረት ማለት እዩ ሶሪ ንኣብነት ቅድሚ ዚ ኮሮና ቫይረስ ኣቀዲሞም ጠጠው ኢሎም ዝነበሩ ካብ ስራሕ ካዚያ ዓውሰላ أربعة خمسة كيزات هلو قاليوم سدروم كابت هاوسولد كاب جزاو كاب جزانا سبعي خون خل سبعي خون ويدك خون وي كابت جزا بكورونا فيروس أفكت زخونمو نو تكيرنا مقبار سب كاب سراك بكرة خلو اليوم كواليفاي خورم في قدامي قاليوم دقوم بزي بكورونا فيروس مكنات بيت مرتتات له دقوم ابغزهم زلو نعيش قولتهم نمنغدي فهم خليهم ስለዚህ ንዚኦም ደቀይ ፋብትን ገይረ ወይ ድማ ዴኬርም ዝገድፈሉ ቦታ ስለዘሎ ንዚኦም ገድፈ ስለዘይከይድ በኮሮና በሰንክ ኮሮና ሲ ስራይ ገድፈ ኣብገዛ ኮፍ ይለለኩ እዚኦም አፕላይ ገብሩ ሁሉም ይፈቀደም ገለም ድማ ኣብስሩም ብዙ ሰብ ዘለው እንታሽሙ አለሞ አኔ ሰልፍ ኳራንቲን ደለ በቃ በጣም ፈሪ ለኩሞ እዚ ገዛ ኮይነ ግን አኔ ይመልከተን እንተዳይሎም እዚኦም አፕላይ ገብሩም ግን ኣብዚያ መጠንቀቅ ከብደለ ከምዚ አይነት ዴፊኒት ዝኮነ መልስ ይብሉን እዚኦም ሰባት አፕላይ ገብሩም ግን ስቴት ወይ ደግሞ ፌደራል ዝሪዮ ኬዝ ባይ ኬዝ ዝገርመኩም ስቴት ኣብ ስቴት ይፈላለዩ ስለዚህ እንታይ ይብላሉ ሰብ ኮሮና ተታይዙ ወይ ድማ ካብ ስድሩን ተታይዙ ኣለዎ በቂ እኹል ምክንያት ኣለዎ ግን ኖ ኣብ ዘለኹ ቦታ ብዙ ናይ ሰባት እንቅስቃሴ ገለ ኣለዎ ኣነ ሰልፍ ኳራንቲን በይኔ ታሽም ገብር ደለ ገዛ ኮፍ ክብል እንተዳይሉ ስቲል አፕላይ ገብርዩ እቲ ኬዙ ግን ነቲ ስቴት አፕላይ ገብር ከሎ ሞር ዶክመንት እንተራይቶ ኬዝ ባይ ኬዝ ይብላሉ ማለት እዩ አቀዲሞም ስራ ዝገደፉ ሰባት ሕጂ ግን ናብ ስራ አቬይለብል እዮም ግን ስራ ከይገብሩ በምሳት ካምፓኒ ታጭሎ እዚኦም አፕላይ ይገብሩ ካለ ኮስክ ድማ ደሊ ናብነት እዚኦም ቆሉት ዝህዙ አዴታት ታክሲ መልዮም ወላ ይዋሃድ 2000 ዓመት ታክሲ መሉ ሰባት እዚኦም ይመልከተሉ ኖሚ ቆላ ከዙ ተደልዩ ምን ደቁ ኣብዚ ዋን ዚ አሚኑ ንሰብ ሓዘለ ዝብል ገዛታት አጃኻዮ ስለዚህ ኩሉ ሰብ ተወሽቡ ስለዘሎ ሲ ስለዘሎ እዚኦም አዴታት ቆሉት ዝህዙ ዝነበሩ ሰባት ስራ ሲኖም ኣለው እዚኦም አፕላይ ገብሩዮም ኩልና በከምዚ ዓይነት ኮሮና ሪሌትድ ዝኾነ ኢንካምና ወይ ዝተመዛበለ አፕላይ ክንገብር ንኽእል ኢና ግን ንሪኦ ማለት እዩ ኬዝ ባይ ኬዝ ማለት እዩ ኦኬ አራይ የቀኒልና ስገደም ሓውና ሕጂታ ሳልሰይቲ ዓባይ አርእስቲ ማለት እዩ ብዛዕባ ልቃሕን ብዛዕባ ልቃሕ ግራንት እዚ እንድሕር ኩሉ ኣማሊካስ ነፃ ትበሃለሉ መንገዲ ያደላ ሕጂ ተቀዳሚት ደላ እታ EIDL ኢኮኖሚክ ኢንጁሪ ዲዛስተር ሎን ከመያዝያ እዚ ሎን እንግዲህ ክልተ ፓርት ተንኪፍናልና እዚ ሎን ድማ ስቲል ብዙ ክፋል ናይ ህብረተሰብና ኣብ ቢዝነስ አለው ኣብ ስቶራት አለው ኣብ ሬስቶራንት አለው ኣብ ድኳናት አለው ኣብ ትራክ አለው ብፍላይ ብዙ ተሻት ኣብ ትራክ አለው ሕጂ ንዚኦም ኩሎም ስለዝምልከት እዚን ሎን ኣብ ክልተ ንመቃቅሎ እቲ ሓደ
እቲ ናይ ኢኮኖሚክ ኢንጁሪ ዲዛስተር ሎን ብቁልጡፍ ዝብልዩ እዚ ኣብቲ ናይ ኤስቤ ስሞል ቢዝነስ አድሚኒስትሬሽን አቡ ዌብሳይት እዩ አፕላይ ዝግበር ኤስቤ ዌብሳይት www.sba.gov I'm sorry አቡ ከርና አፕላይ ክንገብር ንኽእል ኢና ክሳብ 10,000 ይወሃቡ ንከይምለስ ይኽእል እዩ ብላሎ ግን ኣብ ቢዝነስ ዘለና ሰባት እዩ the first apply ምስ ገበርና እቲ ኬዝ ነምበር ይሁንና ብድሩ እቲ ዶክመንታት ድማ ይደልዩ ማለት እዩ ኣብዛ ዋርኒንግ መጠንቀቅታም ከበደለ ምክንያቱም አፕላይ ምስ ገበርና ዶክመንት ክነህታት ከለና ከነቀሞ ዝኽእል ዶክመንታት ክህልዎና ኣለዎ እንታይ ዶክመንት እዩ ኣብታ ካሌቲ ክመጽ እታ ካሌቲ ሎን ድማ PPP ንብላ PPP Paycheck Protection Program Paycheck Protection Program ከምታ ቃላ ከምቲ ትዛረቦ ቃል እንታይ ማለት እዩ ፔሮል ዘለዎም ማለት እዩ ፔሮል ማለት ደሞዝ ቀንድ ታርጌቱ ኣብቲ ዝሓለፈም ዝገለጽኮ ሰራተኛ ኪፕ ንምግባር እቲ ቢዝነስ ስሙዝሊ ክቅጽል አፍተርማዝ ኮሮና ምሳለፈ እቲ ሰራተኛ ፋፋ ከይብል ከሙታት ዝዓለመ ስለ ዝኾነ ብኸሙቲ አፕሊኬሽን እዚ አፕሊኬሽን ግን ኣብ ባንክና ኣብቲ ነናትና ባንኪና አፕላይ ንገብር እምበር ኣብቲ ናይ ኤስቤ ዌብሳይት ኣይኮነን ኣብቲ ናይ አንቶይ እዚ ኢኮኖሚክ ኢንጁሪ ዲዛስተር ኣብቲ ናይ ኤስቤ ዌብሳይት እዩ እዚን ሎን ግን ኣብቲ ባንክና አፕላይ ንገብር ይገርመካ ኣብ ባንክና ቀጥል አራ ያዝገ ሕጂ ወቅታ ናይ ባንክ እንዲ ኻንቲኻ ሕጂ ዝሓለፈ 4-5 መዓልታት ሲ ዌልስ ፋርጎ ናቶም ካስተመርስ ዘለው ኣብየሞም ምክንያቱ እቲ ናቶም ካፕ ስለ ዝበፅሑ $10 ቢልዮን ስለ ዝበፅሑ ኣይንገብርና ኢሎም ዋላ ናቶም ካስተመር ኣብዮም ሕጂ እዚኦም ጠጠው ኢሎም ሕጂ ኣምሹር መብዛሕቶም ኤርትራውያን ይኹኑ ዋላ ናይ ትግርኛ ተዛረብቲ ኣብ ዌልስ ፋርጎ ካስተመር ዘለው እንታይ ዝገብሩ ሕጂ እዚኦም ምክንያቱ እቲ ገንዘብካ ይኸይድ ዘሎ ኦልሬዲ ክንደይ ኣሽሓት ካምፓኒን ኣፕላይ ገይረን ዘሎ ሕጂ ፈርስት ካም ፈርስት ሰርቭ ሶ እንታይ ያዘ ሕጂ ዝገርመካ 40% ካብቲ ስሞል ቢዝነስ ተሓሲቡ ዘሎ ሎን 40% ኦልሬዲ ጎን 40% ሕጂ ብከምዚ ዓይነት ስፒድ ዝኸይድ ዘሎ እንደዳ 2 days ago ሪኹሞ እንተራ ኮይኑ ኩሎም ናይዞም ናይ ባንክ ሲኦ ምስ ትራምፕ ተኣኪቦም እንታሽሙ ነይሩ ማለት እዩ ናይታም ዌልስ ፋርጎም ክመጽ ስለዚ በብ ባንክና እንተዳ ኮይኑ እቲ አፕላይ ንገብሮ ዝገርመካ ኣብቲ እንታይ ይብል ኣሎ መብዛሕትኦም ባንክ ዋላ ባንክ ኦፍ አሜሪካ ዌልስ ፋርጎ ካልኦትም ነዚ PPP ወይ ደግሞ ፔቼክ ፕሮቴክሽን ፕሮግራም አፕላይ ንምግባር ምስቲ ባንክ ሪሌሽንሺፕ ቢዝነስ አካውንት ሪሌሽንሺፕ ክህልዎ ካለዎ ማለት የቢዝነስ ቼኪንግ አካውንት ይሁን ወይ ደግሞ ናይ ቢዝነስ ክሬዲት ካርድ ይሁን ክህልዎ ካለዎ ቅድሚ ፌብሩዋሪ 15 ይብላሎ ቅድሚ ፌብሩዋሪ 15 ሕጂ ተሽኻ ከፊትካ አይዋጽን ይብላሎ እዚ ዝገርመካ አቢ ኢሹ then yesterday ትማሊ ኖሚ አቢ ከተነሩ አሞንጎ CPA ኣብቲ ናይ ትሬኒንግና እቲ ህጊ ዝገርመካ እቶም ባንክ በዓሎም ከም ዓይነት ክራይቴሪያ አቀምጦም እምበር እቲ ስቲሙለስ ፓኬጅ ክወጽእ ከሎ ኣብቲ ህጊ ቅድሚ ፌብሩዋሪ 15 ሪሌሽንሺፕ ዘለዎ አይብልን እዩ ስለዚህ ኢቭን ህጋዊም አይኮነን እቶም ባንክ ካበይ አምጾሞ ነቲ ፌብሩዋሪ 15 ዝብል ምንት እሶም ኣብቲ ናይ ዝደልይዎ መንገዲ ክቅጽልዎ ስለ ዝሓሰቡ ብኸመይ ድማ ትማሊ እንተዳሪኹሞ ኣብቲ ናይ ተወሳኺ ሎን ክሃቱ ከለዉ እቶም ናይ ዲሞክራት ነቶም ታሽሙ ቻሌንጅ ገይሮሞ ንኩሉ ኣይጠቃለለን ነቶም ሰልፍ ኢምፕሎይድ ምክንያቱም በብዛሕቶም ሰልፍ ኢምፕሎይድ ኤክስክሉድ ክገብሩ ማለት እዩ ሕጂ ሶፋር ይመሓየሹ ዝብል ተስፋ ኣለኒ እቶም ባንክ ደግሞ ሪኮንሲደር ይገብርዎ ወይ አጀስት ይገብርዎ ምክንያቱም እንተዘይኮይኑ እቲ ካላይቲ ትመጽእ ሎን ትመጽእ ኮንግረስ አሜንድመንት ይደልዮም አሜን ጌርና ዝብል ኣተሓሳብ ኣሎ ማለት እዩ ስለዚህ ሕጂ አፕላይ ክንገብር ንህና ኣብቲ ናይ ባንክና እታ ፎርም አይ ዶንት ኖ እንታይ ከም ገብሮ እጂ ናይ ዌልስ ፋርጎ ኖሚ እንታይ ገይሮም ኣሎ እታ ቢዝነስ አካውንት እንደለካ እታ ሊንክ አቡ አታች ገይሮም ኣሎ ስለዚህ when you click that link ናብቲ አፕሊኬሽን ይወስደካ እቲ አፕሊኬሽን ኩሉ ድማ ኦንላይን እዩ ዝገርመካ ሬጉላር ባንክ ደውል ካሎም እዚ መልስ ከቦ ሃይክሩንም you have to contact through your business account ማለት እዩ
ስለዚህ ዝበለጸ ነገር ሕጅታ ኣብዛ ሰዓት እዚኣ እቲ ገንዘብ ክትረክብ ምእንቲ እቲ ኩሉ ዘድልየካ ዶክመንትሲ ቀሪብካ ክትገብር ኣለካ ምክንያቱ ወዓል ሕደር ተኮይኑ ኣብቲ ዝገርመካ መጀመርያ እቲ ኣፕሊኬሽን ዝምላ ኣፕሊኬሽን ምስ መላኻ ብቲ ኢሜል በፅሁናሎ ገለ ይብሉኻ ሰሚት ከም ዝገበርካ ይነግሩኻዮም and then after couple of days ከምቲ ብዙህ ምክንያቱም መብዛሕትኡ ሰብ ስለ ዝገብር ከምቲ ብዙህ ዶክመንት ዝንዘን ስለ ይብሉኻዮም ኣብዚያ ዶክመንት ናባ ክመፅ እንደ እቶም ዶክመንት እቶም ፔሮል ዘለና ሰባት መብዛሕትኡ ግዜ ዝሓትዎ ናይ ፔሮል ፎርም እዩ ፎርም 941 940 እዚን ፎርም ይሓትዎም እዚ እቲ ኣካውንታንትኩም ወይ ድማ እቲ ፔሮል ዝገብረልኩም ሰብ ይህበኩም እዩ እሳ ሰሚት ትገብርዋ እዚያ እንታይ ክውስኽ ደልየ ብዙ ኣብ ስቶርን ኣብ ትራክን ዘለዎ ሰባት መብዛሕትኦም ካምፓኒ ክሬት ገይሮም ናቶም ፔሮል ይገብርዎም ንነፍሶም እጂ እዚኦም ኣለዎም ፔሮል ስለዚ ነዚያ ብቁልጡፍ ኳሊፋይ ኮይኖም ክገብሩ ክእሎም ኖሚ እታ ፎከስ ክገብራ ደልየ ዘለኹ ፔሮል ዘይብሎም ከ ሰልፍ ኢምፕሎይድ ጥራ ዝኾኑ በቃ እቲ ፔሮል ዘይብሎም ሰራተኛ ገለ ዘይብሎም እሶም ነቲ ናቶም ዝኸፍልዎ ካልኩሌት ዝገብሩ ይኽእሎም እንታይ ይብል መስሉካ ኦልተርናቲቭ ካልኩሌሽን ይበሃል ኦልተርናቲቭ ካልኩሌሽን እቲ ፎርም እንተዳርዩናዮ ባይ ዲፎልት ዘሎ ፔሮልካ ክንደዩ ታይምስ 2.5 ይብለካ እሱ እቲ ሎን ካልኩሌት ዝገብረልካ ማለት እዩ ግን ነና ፔሮል ተዘይበለ ዜሮ ክብለ እንተዳይለዮ ዜሮ ኮይኑ ካልፍ ኣይክልን እዩ ስለዚ ናተይ ካልኩሌት ገብረ ናይ ሰልፍ ኢምፕሎይድ ነፍስ ወከፍ ሰልፍ ኢምፕሎይድ ድማ ስኬጁል ሲ ኣለዎ I don't know the ናይ ታክስ ቃላት ስለ ዝኾነ ቴክኒካል ተርም ከይኮነኒ መብዛሕትኦም ሰልፍ ኢምፕሎይድ ዝኾኑ ሰባት ይፈልጡ እዮም ስኬጁል ሲ ይበሃል እቲ ናትካ ሰልፍ ኢምፕሎይድ ኢንካም ሪፖርት ትገብረሉ ቦታ እዩ ኣብኡ ቤዝድ ኦን ናቱ ስኬጁል ሲ ኔት ኢንካም እሳ ገይሮም ታይምስ 2.5 ገይሮም ነቲ ፔሮል ኣፕሊኬሽን ሜልዮም ሰሚት ይገብሮም ድሓር ዶክመንት ክህተቱ ከለዎ ኣለዎም ናይ ስኬጁል ሲ ኣለዎም ታክስ ሪተርኖም ኣለዎ ባንክ አካውንት ኣለዎም ስለዚ ኣብቲ ሎን ክሳተፉ ክእልዮም ማለት እዩ ከይሓልፈና ማለት እዩ alright ጽግብ okay እታ ካልእ ሕጂ ኣብዚኣ non profit organization እዚኦም ንኣብነት community faith based organization እዚኣቶም ሕጂ ኣብዚ ኮሮና ቫይረስ እንድሕር ርኢና ኣለና ዳርጋ ኩላ ሰብ ኣብቲ ኮሚኒቲ ኣይትኸይድን እያ ኣብ ቤተክርስትያን ኣይትኸይድን እያ እቶም ካህናት እውን ኣሽሽቲ ኩሎም ጠጠውሎም ዘለዉ እዚኣቶም እዚ ለቃሕ ይምልከቶም ዶ ምናልባት እንታይ እንደገብራ ዘለዋ ዘን faith based organization ዘለዋ ሲ ከመይ እዚኣ ብዙሓት ኣብ ቤተክርስትያናት ኣለዋና ማለት እዩ ዋ ኣብ ኣትላንታ ጥራሕ ናይ ሌሊ እስራ ዝኾን ናይ ኤርትራን ናይ ኢትዮጵያን ቸርች ኣለው ኣብ ናይ ኦርቶዶክስ ናይ ፕሮቴስታንት ናይ ካቶሊክ ካልኦትም ኮሚኒቲታት ድማ ከምኡ ማለት እዩ እጂ መብዛሕትኦም ድማ ናይ ፌዝ ቤዝ ዘሎ ናይ እምነት ቸርቻት ቤተክርስቲያናት ካህናት ኣለዎም ፓስተራት ኣለዎም እዚ ደሞዝ ድማ ይክፈልዮም እዚ ኢንተራፕት ኮይኑሎ ብኮሮና ቫይረስ ምክንያት እዚ ከመን ተመዛቢሉሎ ዋላ እቶም ናይ እምነት ተቋማት እቲ ናቶም ናይ መንፈሳዊ ኣገልግሎት ብኮንፈረንስ ኮል ዲዩ ብኦንላይን ዲዩ ብከለድ ብኩሉ ዋላ ነቲ መንፈሳዊ ኣገልግሎት እንዳሃቡ ይቅጥሎ እዚ ግን ይመልከቶም ዝገርመካ ፌስቡክ እንደም ብዙ ክራይቴሪያ አይሬስ ሪስትሪክት ዝገብሩ ኩሉ አሊልዎ ከማንም ኮሮና ቫይረስ ተጎደ ትካል እሶም አፕላይ ገብሩ ኩሎም አፕላይ ገይሮም ነቲ ደሞዝ ዝከፍልዎ ቴነናይን ይኹን ፔሮል ይኹን ብኡ መሰረት ካልኩሌት ገይሮም ነቲ አፕሊኬሽን ክገብሩ ኩሎም ስለዚ ቀልጢፎም ምስትናቶም ባንክ ኮሚኒኬት ኮንታክት ገብሮ እቲ ባንክ ናብነት ለሲ ናይ ቤተክርስቲያን ናይ መዲና ዓለም ወይ እንዳ ማርያም ወይ ድማ ካልኦት ቤተክርስቲያኖት ምስ ዌልስ ፋርጎ ምስ ባንክ ኦፍ አሜሪካ ተኮይኑ ኦንላይን አክሰስ ተለዎም ኣብዚያ ክውስኸላ እንተዳ ኦንላይን አክሰስ ዘበልና ነቲ አፕሊኬሽን ክንገብሮ ማይንኸልና ምክንያቱ እቲ አፕሊኬሽን ኦንላይን ስለዚ አካውንት ኣለና እሰየው ጽቡቅ እቶም አካውንት አክሰስ ዘለዎም ሰባት እንታይ ሽሙ ይገብሩ ተዘይበልና ድማ ክሬት ገና ኦንላይን አክሰስ የለውና እቲ አፕሊኬሽን ንገብር ዋን ሞር ክውስኻ ዝደሊ እቲ ቸርች ብከሙ አፕላይ ገብር ከሎ እቶም ካህናት ድማ ወይ ድማ እቶም አገልገልቲ ናይቲ ቸርች በዚ ምዝባል አንኢምፕሎይመንት አፕላይ ገብር ከሎም ማለት እዩ ኦኬ አስጊ ሓውና
حراي أجانا لون كاي وصانا خلنا حجنا ابنت بزعات إيرتراويان اللو أكاريتي جزاد كاريديو أبارتمنت زكاريديو ولا قالوا كمان حجي نابنت كم إذا كنا تعدلا كل سب كوفي لسلازلا تي مورجاجو يكون ويد ماتي نايكراي جنزب سلازي يقولوا أي خفلنيو تي بعلا كراي دلو سب كتسمومي مالتي سلسو حدي قاله حجي ازيوم زكاريو دلو سباتي عبز باكيج زي علو ديوم انتاي قديو انتاي بروتكشن عنو اوكي علمي نابا بزلالي انت بوينت كوسخ ابتا نايلون after loan قال له sometimes كما actually حساب كما تخلو وانا نزي لون وسيدي تلون forgive خون دخلوا منقد يالو ببزحتو اجي forgive مالت بتقرينيا بمحار مالتي يمحركا يمهرنا كنا محرنا مالتي تي لوننا تقولنا تبع الله هاسقل تلون ملشنا كاينهم مالتي we don't give to give back مالتي كاينهم كما حررنا دخلوا ግን ክራይቴሪያ ኣለዎ እቶም ባንክ መስሃቡና ትሎን ዶክመንት ካቱና እዮም እዚ ዝሃብኩ ሃሎን ኣመንታ ኣዌልካዮ እንታይ ጌርካዮ ክባል ከሎ እቲ እንታይ ከም ዝዋልናዮ ከነቅርብ ኣለና መብዛሕቱ ኣብቲ ፔሮል ክኸውን ኣለዎ ኣብቲ ፔመንት ክሳብ 75% ኣብቲ ፔሮል እንተዳዊሉ ክሳብ 25% ድማ ኣብ ካልእ ንኣብነት ኣብቲ ሬንት ክኸውን ኣብቲ ሊዝ ክኸውን ሞርጌጅ ክኸውን ዩቲሊቲ ክኸውን ኣብ ካልእ ክኸውን ይኽእል እዩ እዚ እንተዳ ኣማሊናዮ እቲ ክንመሃሪና ማለት እዩ ግን እቲ ገንዘብ ወሲድና ኣብድላይና ተጠቂምናሉ ፋፋ ብናዮ ዳሃር ኣበሎ እቲ ገንዘብ ዝወሰድካዮ ዶክመንት እንተዳልና ተዘይብና ምክፋልያ ማለት እዩ ስለዚህ ምስ ወሰድና እንታይ ብላሎ እቲ ሎን ምስ ወሰድና ብድህሪኡ 8 ሰሞን 8 weeks ዘሎ ፔሮል ተጠቂምና ዩቲሊቲ ተከፊልና ክንመሃሪና ስለዚህ ምቅባል ጥራት ዘይኮነስ ብድህሪኡ ዝመጽእ ህቶታት ስለዘሎ ኣብቲ ዶክመንት ኣተሃዛ ክንድቃቅን ብትጉቡ ቦታ ከነወሎ ክንክል ኣለና እሳታ የብርሃሞ ናብታ ካለይትኻ ናብቲ ሬንታል ክንከይድ ሕጂ ሰባት ኮመርሻል ዝኾነ ወይ ድማ ሬዚደንሻል ዝኾነ ሬንታል ክህልዎም ይኽእሉ ያካሪዩ ብኡ ድማ መናበሪዮም ክኸውን ይኽእሉ እዞም ሰባት ብሰንኪ ናይ ኮሮና ቫይረስ እቶም ዝተኻረዩ ሰባት ቴናንት ካብ ስራ ወፅኤ የብለይን ዝኸፍለካ የብለይን ኢሉ ንዓ ውፃኢልና ከነውፅኦ ንኽእልና ወላ ጆርጅያ ሕጂ እቲ ኢቪክሽን ዝበሃል ኣጠጣቢሎም እዮም ስለዚ ኣይነገድዱና ማለት እዩ ከነውፅኦ ንኽእልና እሞ ከነውፅኦ ንኽእልና እቲ ኢንካምና እቲ ዝኸሰርናዮ ኸ እንተደልና ኣብቲ ሎን ንኸይድ ኣብቲ ሎን እንተዳኺና ኣብቲ ሎን ኣፕሊኬሽን ንሕና ኣብቲ ናይ ፒፒ ወሪ ንረኽቦ 800 እንተዳ ኮይኑ እቲ ነካርዮ 800 ታይምስ 12 ናይ ዓመት እዩ ብቱ ኣቨሬጅ 2.5 ጌርና ኣርቤና እዚ እቲ ናተይ ክፍሊት ንዓይ ካብቲ ናይ ሞርጌጅና ካብቲ ናይ ንኸፍሎ እሱ ይግባእናዮ ማለት እዩ ስለዚህ ለቃሕ ይወስዱ ማለት እዩ ይወስዱዋ ንነፍሶም ድማ ይኸፍሉ ብኡ መሰረት ኣብቲ ፎርጊቭም ከኣቱ ይኽእሎም ኣብቲ ኬዝን ክንሪኦ ክንክር ኣለና ን እቲ ነካርዮ ገዛ ድማ ሞርጌጅ ተለዎ ነቲ ሞርጌጅ ካምፓኒና ደዊልና እቲ ፎርቢደንስ ክናዋሃልና ምክንያቱም ክሳብ 180 መዓልቲ ብጀካ እታ ሬጉላር ዝኾነት ኢንተረስት ካልእ ፔናልቲ ካልእ ዘይብሉ እቶም ሞርጌጃት ኩሎም የናዋዮም ዘለዉ ኤክስቴንድ ይገብርዮም ስለዚ እሱም ኣድቫንቴጅ ክንርክብ ክንፍትን ኣለና ስለዚ ሕጂ ሲ ንኣብነት እዞም ዘካርዩ ዘለዉ ለቃሕ ተለቂሖም ንበል ተለቃሕ ምስ ተለቅሑ forgive እቲ ክመሓሩሉ ዝኽእሉ መንገዲ ሲ ነቶም ዘካሪቦም ዘለዉ እንድሕር ምሒሮሞም ዲስ እንታይ እዩ this is very intentional ምክንያቱም ኣብቲ ናይ ምክንያቱም more and more ሕግታት እንዳበለንዱ ዝወፅእ ግን ሓንቲ ሎጂክ እንታይ ሽሙ ማለት ሎጂካሊ ዝኾነ ነገር ክንሓስብ ኣለና እቶም በኣር ሬንት ዝከፍሉ ሰባት ሜቢ ዝተወሰነ ግዜ ክከፍሉ ኣይካሉንም ክከፍሉ ኣይክሉን ማለት ግን ክንምህሮም ኢና ማለት ኣይኮነን ጊዜው ሃለ ወሲዱ ዋኑ መሳለፈ እዚ ህማ ኩራት መሳለፈ ክከፍሉ እዮም ኣከፋፈላሊ ንገብረሎም ገለ ንገብረሎም ማለት እዩ እሱ ገንዘብና ንረክብ ኢና ማለት ገንዘብና ንረክብና ዳሃር በዚ ድማ ዝረከብናዮ ሎን ፎርጊቭ ንረክብ ኣይከውንን እዩ nobody gets benefit ካብ ከምዚ ዓይነት ኩነታት ማንም ሰብ fully advantage ኮወቀ ወይ ድማ fully advantage ክረክብ ኣይክልን እዩ ገለምኮ እዚ ሎን ወሲደ ገዛ ተዘገዛሉ ኸ
is very dangerous ምክንያቱም እሱ ህግ መስባሪው ህግ ምሕተተካዩ ማለት ነው ስለዚህ ንትዝግቡ ኢላማ ጥራሕ ክብል ክኸላለው ኦኬ አባስኪ ሕጂ እታ ናይ ሎን ኣብነት ሎን ምስወሰደ ሓደ ሰብሲ ፎርጊቭ ኣይገበሮን እቲ መንግስቲ ሲ ኣይመሓሮን እታ ፐርሰንቴጅ ክንደያ 1% እታ ሎ the first 6 months ኣይከፍልን ምክፋል ኣይጀምርን the first months ብድህሪው ክሳብ 2 years ጊዜ ኣለዎ ከፊሉ ክውድ 1% ማለት ስለዚህ ኣብ ክልተ ዓመት ክኸፍለን ኣለዎ ማለት ክኸፍለን ኣለዎ እዚ ማለት እንግዲህ እቲ ሎን ወሲዱስ ከምቲ ዝወሰደው ሎን ኣብቲ ዝግባ ቦታ እንተዳ ዘይዋአሎ ማለት ኦኬ እቲ ኣብቲ ዝግባ ቦታ ከምቲ ዝድለይ ንነፍሱ እንዳኸፈለ ፔሮል እንዳገበረ እቲ ዩቲሊቲ እቲ ቢዝነስ እንዳቀጸለ እንተዳ ኮይኑ ፎርጊቭ ክመጽኦ ማለት ተበዲ ይغنيلنا አስጊ ሐወይ ሕጂ ኣብታ ዓባይን ቁጥር 4 ሕቶ ተናውቲና ብዛዕባ health insurance ብዛዕባ ናይ ጥዕና ኢንሹራንስ ማለት እዩ ከመዩ ንኣብነት ስራሕ ካሉ ዝትገበር ወይ ላይ ኦፍ ትበሃል እንታይ እንድሕር ስራሕ ካሉ ላይ ኦፍ ትበሃል ካኻ እቲ ቤነፊት ናትካ ይኸይዲ ማለት እዩ ንሱ ስለዚህ እንታይ ክትኸውን ኢንሹራንስ ይብልካን ማለት ዲ እንታይ ክገብሩሎም good question ድገርመካ this is the critical moment ናህና ኢንሹራንስ ዘድለና ማለት እዩ ነባቂ ምስራናዮ you don't know ማዓሲ ዛህመም ማዓሲው እንታይ ሽሙ ዘድለና ኢልና ኢንሹራንስ ከም ዘድለና ማለት ኢንሹራንስ ኩልሻ ምሳና ክነብር ክኸላለዎ ኣነ እዚ ኩልሻ አድቮኬት ይገብረው ምክንያቱም sometimes ሰባት አይ ኣነ ጠናለኒ እንታይ ኢንሹራንስ ዘድለኒ ገለ ይብል እዚ ናይ ሽነት እዩ ናይ ዘስተውል ሰብ ፋሚሊ ዝሓዘ ገለ ዝሓዘ እንታይ ሽማ ይብል ነገሩ ድማ ኣነ ናይ ደቀይ ኢንሹራንስ ሜዲኬሮ ማይትን ከፍንበር ኣነ ደሃን ይብለል ኣነ ደሃን ክኸውን ኣለኒ እኮ ደቀይን ገለን ከዕቢ ማለት እዩ very important እዩ ሕጂ ሰባት ካብዚ ስራሕ ክብሉ ከለው ገዞም ኮፍ ክብሉ ከለው ገሊኦም ካምፓኒታት ነቲ ኢንሹራንሶም ኪፕ ገይሮም that's good እንተራ ኪፕ ገይሮም ግን ካብ ስራ ለፍ ገብሩ ከለው ደሞዞም ገለ ኩሉ ተሪፉ ኢንሹራንሶም ተጠይብል እዚ እንተዳ ተጠይሉ እንታይ ይድላለዎም ኣብ ውሽጢ 60 መዓልቲ 60 days ናይ ኦባማ ኬር ኢንሹራንስ ከኣትው ይኽእሉዮም ብኸመይ ይኣትው እንተዳ ኣስተውልና ናይ ኦባማ ኬር ኩልሻ ኣብ ኖቨምበርን ዲሴምበርን ጥራሓ ኢንሹራንስ ኢንሮልመንት ሰብ ኢንሹራንስ ከኣትው ዝኽእል ኖቨምበርን ክሳብ ዲሴምበር 15 ኔራ ብድህሩ ይእፁ ማለት እዩ ግን ዓመት ሙሉ ግን እንታይ ዝበሃል ኣሎ ስፔሻል ኢንሮልመንት ማለት some unique cases special cases ሰብ እንተዳለዎ any time ኣብ ሙሉ ዓመት ኢንሹራንስ ከኣትው ይኽእሉ ኣብ ኦባማ ኬር ግን እዚን ስፔሻል ኬዝ ንብለን ዓዲ ሙቭ እንተዳገሩ ካብ ስሩ እንተዳወጪኡ እንተዳ ተመሪኡ ከሙታት ወይ ቆላ እንተዳ ወልዱ ሕጂ ሰብ ካብ ስራ ወፂኡ ኢንሹራንስ እንተዳ ሉዝ ገይሩ እዚያ ሓንቲ ናይ ስፔሻል ኬዝ እያ ስለዚህ ኢንሮል ገብር ኸይሉ ከመይ ገይሩ ኢንሮል ገብር ኣብዚያ ክንጥቀቅ ኣለና ምክንያቱም ኦባማ ኬር ኢንሮል ክገብር ኢንካም የድለካዩ ሕጂ ካብ ስራ ወፂኡ ለኩ ኢንካም ዜሮ እዩ ስለዚህ ኢንሹራንስ ብጥራዊ ነፃ ይበን ኢልና ከይነብል ዛም ጥንቃቄ ክንገብር ኣለና ሓደ ዋላ እቲ ናይ ንረክቦ ናይ አንኤምፕሎይመንት ከም ኢንካም ተሓሲቡ ኣብቲ ናይ ኦባማ ኬር ይጠቅመናዮ ማለት እዩ ኣብቲ ኢንሮል ክንገብር ክንነስ ሞር ብኦንላይንም ክንገብር ንኽእል ኢና እዚ healthcare.gov ወይ ድማ ቴሌፎን ደዊልና ወይ ድማ እንተዳ ተኻይሉ ነቲ ናይ ኢንሹራንስ ኤክስፐርት ናይቲ ናይ ኢንሹራንስ ኤጀንት ኤክስፐርት እሱ እንተዳ ሓጊዝዎም ዝበለፀ ይኸውን ምክንያቱም እቲ ጉዳይ ኣፀቢቑ ስለዝፈልጦ እዮም ብዚ ኣጋጣሚ ኣብቲ ናይ ኢንሹራንስ ኤክስፐርት ድማ እሱ ሓደ ሞያዩ ማለት እዩ ካልኣይ ሞያይ I'm the expert after my insurance licensed በስቴትም በፌደራል ሓደ እሱ ማለት እዩ ስለዚህ ኢንሮል ከገብር ኸይሉ ማለት እዩ ኦራይት ካሌቲ ግን ኣለኒ ካሌቲም ድማ ኣሎ ካሌቲ ሰብ ኢንሹራንስ ዘይብሉ ኣብዚያ ሌኦፍ ተገይሩ ጥራት ዘይኮነስ ዋላ ቅድመ ሕጂ ብዘይ ኢንሹራንስ ዝነብር ሰብ ኦባማ ኬር ይብሉ ናይ ማርኬት ፕሌስ ንብሎ ማለት እዩ ወይ በስራ ይብሉ ወይ ብዙ ህብረተሰብና ኣሎ ኢንሹራንስ ዘይብሉ ዝስቕሉ ዝነብር ኣሎ ከምዚኦም ዝመስሉ ሰባት እንተዳ ኮሮና ቫይረስ እንተዳ ሲምፕተም ኣርዮም ወይ ድማ ሪሊ ናቱ ቪክቲም እንተዳ ኮይኖም እንተዳ ስምኹም እንተዳ ኮይኖም
federal government cover قبرو كيدوم أبذخونا ناي دكتور نتاشمو ودما health center test قبرهم treatment يقبرهم توم كمبانيات توم health clinic فورم عمليهم تسبب يفرم فيدرال نتي ميديكير سنتر لكم ميديكيد كم ميديكير خمو تي government ريمبرس يقبر لهم مالتي ስለዚህ ኢንሹራንስ ይብለኝ አኔ ቀደም ይብለኝ ነው እዚህ ኮሮና ቫይረስ ኢሎም ከይተከፉ ዘይብሉም ሰብ ፌደራሉ ይሽፍኖ ማለት ነው ሐዲስ ደውጾ ህግ ማለት ነው ግርም ጽበቲ ስለዚህ ካለ ዛናይ ኢንሹራንስ አባኸለና ናይ ኢንሹራንስ ካብምጻና አስገ ኤክስፐርት ናት አይትኾን እንትኾን ያግን ነግር መንገድ ላይ ተዓብሬታ خባ ማለት እዩ መብዛሕተን ናይ አውቶሞቢል ኢንሹራንስ ኣብዚ እዋንዚ መብዛሕት ሰብ አገዙ ኮፊሉ ስለዘሎ እተን ካምፓኒታት ገለ ክፋል ናይቲ ዝኸፈሎ ፕሪሚየም ሲ ዝኸፈሎ ገንዘብ ይወግድሉሎ ንኣብነት ሕጂ ከምናተ ኢንሹራንስ ካምፓኒ ማለት እዩ አንቶይ ኢሜል ሰዲዶም 25 ካብ 100 ናይቲ ክስታይሲ ሚሕርና ካለና ኢሎም ኣለዎም ንግር መንገድና ተኸታተሉ ይኹም እቲ ዝህብኹም ገንዘብ ድማ ቸክ ኣይኮን ንሰድልኩም ኣብቲ ኣካውንት ክሬዲት ህብኹም ኣብቲ ዝመጽ ዘሎ እቲ ገንዘብ ይወግድሉልኩም ማለት እዩ ስለዚህ እዚኣ ንግር መንገድና ኢንሹራንስ ስለስተላዓለት ያ ማለት እዩ ዝረሳዕና ምናልባት ካይህሉ አስጊ አይ ኖው ግዜ ወሲደልካ ብጣዕሚና ንመስግነካ ምክንያቱ እዚሲ ብጣዕሚቲ ኣድላይ ዝኾነ ምስቲ ክነብር ኣለና ንኽነብር ተኾይና ከዓ ገንዘብ ከድልዩ ኢንሹራንስ ከድልዩ ጥዕና ከድልዩ ስለዚህ ጎን ጎን ምስቲ እቶም ኣሕዋትና ደካትር ኣብ ኣትላንታ ይኹን ኣብ ሙሉእ ኣሜሪካ ዝገብሮ ዘለዉ እቲ ናትካውን ብጣዕሚና ኣዝና ነመስግን ምክንያቱ ብዙሕ ሰብ ይመስግን ዘሎ እዚ ሓበሬታ እዚ ብቋንቁ ብትግርኛ ተተርጊሙ ሓደ ክልተን ሕቶ እንዳተባሃለ ከም ዝገብር ከሎ ገርመካ ሕጂ ንኣብነት ሓደ ደዊሉ ካብ ካልእ ስቴት ታክሲ ዝውሪ ንነብሱ እንታይ ልዕግ ይብዋል ኣነሲ ታክሲ ስለ ዝውር ኣነ ኤምፕሎይመንት ኣይግባአንን ኢሉ ኣደቂስዋ ንነብሱ ማለት እዩ ሕጂ ጋጣሚ ዝናህና ንፍንዎ ዘለና ቃለ ምሕተት ምስ ከደ እንታይ ኮይኑ ክገብር ከም ዝኽእል ፈሊጡ ማለት እዩ ሕጂሲ ብዙሕ ሰብ ኣሎ እዚ ሓበሬታ እዚ ዘይረክብ ብዙሕ ሰብ ካሎ ሓበሬታ ዝረክብ ግን ኣይማኽርን ማለት እዩ ንሕና ከም ጋንታ ሬድሲ ኣባልና ናይ ጋንታ ሬድሲ ኻ ብጣዕሚና ኣዝና ነመስግነካ ኣስጊሓወይ እዚ ኸዓኒ ንጋንታ ሬድሲ ጥራሕ ዘይኮነ ንብሙሉእ ኣብ ኣትላንታ ዝቕመጥ ዘሎ ኤርትራውን ንብሙሉእ ኣብ ኣሜሪካ ዝቕመጥ ዘሎ ኤርትራውን ክጠቅም ዝኽእል ሓበሬታ እዩ ኢንፎርሜሽን ኢዝ ኪው ብሉ ብዛዓዲ ብጣዕሚ ኣገዳሲ እሞ I don't know ጋንታ ሬድሲ ንዓኻ ብኸመይ ጌራ ተመስግነካ ቃላት ውሕደኒ ማለት እዩ እሞ ብጣዕሚና ነመስግነካ ነዚ ግዜኻ ሰዊእካ እሞ ብዚ እዋን እዚ ድማ ንስኻ እዚ ስራሕ ናትካ ሕጂ በርቲዑ ዘሎ ዳርጋ ኣብ መዓልቲ 2-300 ቴሌፎን ደዊሉ ሰብ ድውለልካ ኸውን እዩ ስለዚ ኣብቲ ጻዕቂ ስራሕካ እሞ ግዜኻ ወንዚፍካ ናባና መፂኻ ከምዚልካ ቃለ ምሕተት ክትገብር ብሽም ጋንታ ሬድስን ብሽም ስድራቤት ሬድስን ብጣዕሚና ኣዝና ነመስግን ምናልባት ድረሳዕናይ ነገር እንድሕራልዩ ዕድል ክበካኤ ተን ዌብሳይት እንድሕር ጌርካዮም ኣበይ ይኸዱ እንታይ እዮም ዝኸዱ በጣም ይቀንልለይ ኣነ ሓላፊነት የለ ያህስብ ክሪቲካል ታይም ዘለና ኣነ በጣም ህጉሴ በጣም ይበቃ እዚ ስክብ ከለኹስ ቁርብ ሪሊፍ ገብር ተስፋ ገብር ኣብ ኢንፎርሜሽን ኩሉ በፂሑ እቲ ሓሳባት ኣብ ሙሉ ይዝርጋሞ ኩላና እቲ ዘዝግባአና ሓላፊነትና ንገብር ኢለ ተስፋ ገብር በጣም መስገን ሬድሲን ንዘዳልዎ ሳሚ ግዜኻ ሃልፍካ እዚ ፕሮግራም ትህዝብና ኩሉ ሻኻ ተገልግሎ all the times ናይ ባሕቂ I give a lot of credit ደስ ይብለኒ ድማ ምሳኻ ከምዚ ገይረ ምስራይ ኣነ ፈትወ ይቀነለይ እተን ዌብሳይት ኣስጊሓወይ እተን ዌብሳይት 4-5 ዌብሳይት ከበ እዘን ኩለን ኢንፎርሜሽን ክትረክቡ ትኽእሉ ማለት እዩ እታ ቀዳመይቲ ዌብሳይት ናይ www.irs.gov ናይ ገቨርንመንት ዌብሳይት እዩ www.irs.gov/coronavirus www.irs.gov/coronavirus up to date information كله ابو الله مالتي second information www.sba.gov
زي بفلاي سمول بزنس زملكت مالتيو www.sba.gov تا سالسيتي دما healthcare.gov ابو دما بفلاي نس انشورانس اتهزو يبلو انتو يدرساكو تي ناي اوباما كير دلوكم سبات قدم انتدا بريميوم زي كفلو سبات اب 30 مالتي يقارط نيرو سسبند قبرو هجي اب 60 مالتي غيرو مالو سلازي وشتي 60 مالتي ككفنا انترطينا كنكفلو مالتي تا خالي تا سالسيتي ويب سايت كم تقولكو healthcare.gov ابان ركبنا رابيتين which is very important جورجيا زلو www.dol.georgia.gov www.dol.georgia.gov ኣብዚ ድማ ናይቲ unemployment ንመሊና ኣብ ካልእ ስቴት ዘለኹም ድማ ነናትኩም ስቴት ናይ ሌበር ዲፓርትመንት ኢልኩም ኖርት ካሮላይና ተኾኑ ኖርት ካሮላይና ሌበር ዲፓርትመንት ኣብቲ ጉግል ፓፕ ይገብሩ ኣብኡ ክትሪእኹም ማለት እዩ ስለዚ እቲ ናይ ኦንላይን ምክትታል ንኩለና ኣገዳሲ ይዋፃና alright ኣስጌ ብጣዕሚና ንምስግን ኣባ ከለኹ ንእግሪ መንገደይ ኣስጎዶም በዓል ሞያ ናይዚ ናይ ሒሳብ ማለት እዩ ብዛዕባ ናይ ታክስ ኣፍልጦ ዘለዎ እዩ ከምኡ እውን ኣብዚ ሕጂ እዋን እዚ ኣብ ናይ ኮሮና ቫይረስ ተሳቲፉ እዚ ሰርቲፊኬት እዚ እውን ተዋሂብዎ ኣሎ ማለት እዩ ናይ ብሓቂ መለ ራይዎ እዚ ከምትሪእዎ ዘለኹም ብጣዕሚ ብዙሕ ግዜ ትምህርቲ እንዳወሰደ ሰርቲፋይ ኮይኑሎ ሓውናስ ጎዶም ብኩሉ እንትንኡ ኣብዚ ናይ ታክስ ሲስተም ብጣዕሚ ኣዝዩ ዕሙቕ ዝበለ ኣፍልጦ ዘለዎ እሞ ዝሰርሓሉ ዘሎ እዩ እንህለ እዚ ሓደ ካብቲ ዝተዋሃቦ ሰርቲፊኬት ብዛዕባ እዚ ናይ Uncle Sam cares about me cares ተዓንቶ ወይ ዝበልናያ ማለት እዩ ኮሮና ቫይረስ aid relief and economic security ትብል ብዛዕባ እዚ እውን ትምህርቲ ወሲድ እዩ ማለት እዩ ኣብዚ እዋን እዚ ዝዓመት እዚ እዋን ናይ ምርጫ ኤሌክሽን እዩ ሕጂ ንሕና እውን ዓብ ግደ ኣለና ከም ኤርትራውያን ምክንያቱ ተቐማጦ ብዝዓዲና ንኣብነት እቶም ንመርፆም ኮንግረስ ይኹን ሴኔተር ይኹን ገለ ኣገዳሲ ምክንያቱ እዚ ሕጂ ዝሕልፎ ዘለዉ ፓኬጃት ንዓና ዝጠቕሙ ክኾኑ ኣለዎም ሕጂ ኣብዚ እዋን እዚ ኤሌክሽን ክትገብር ወፂኻ ኣይከኣልን እዩ ሕጂ ነፍሲ ወከፍ ሰብ ከምዛ ናተይ ሕጂ ንኣብነት ዝተሰረደ ሰብ ክህሉ ክእል እዩ እዚኣ እንታይ እያ ሜይሊን ባለት እያ እዚኣ ሜይሊን ባለት መሊእና ወይ ብፖስት ኦፊስ ንሰዳ ወይ ድማ ስካን ጌርና ናብቲ ኣብኡሎ ዌብሳይት ናብኡ ንሰዶ ኣብቲ ምርጫ ሲ ክንሳተፍ ኣለና ምክንያቱ ንሕና ኩሉ ግዜ ክላ እንታይ ናተይ ትርጉም የብሉ ንብል ማለት እዩ ኣገዳሲ እዩ ስለዚ ኤሌክሽን ክንሳተፍ ኣለና እቶም ኣጋጣሚ ቅድሚ ሕጂ ዝመረፅና ወይ ድማ ዝመላእና ነፍሲ ወከፍና ከምዚኣ ተሰዲዳትና ክትህልያ እሞ ንእግሪ መንገደይ እዚኣ ኣገዳሲት ሓበሬታ መፅያ ኣብ ስእልኩም ደርቢኹም ከይትህሉ ከፊትኩም መሊእኩም ስደድዋ ናይ ጆርጂያ ፕራይመሪ ሜይ 19 እዩ ማለት እዩ ኣብኡ ክንሳተፍ ማለት እዩ ኣስጌ ቅድሚ ምዕፃውና ዝኾነ ትብሎ ብጣዕሚ የቀኒለይ እዚኣ ዝበልካዮ ወቅሲ ንና ብኮሚኒቲ ብጣዕሚ ጎስጓስ ንገብር ሰብ ኣብቲ ቦታ ኣብ ገለ ኩሉ ክሳተፍ ስለዚ ከም ህዝቢ ድምፅና ምንቲ ክስማዕ ተሳትፎ ምግባር በጣም ያገዳሽ በቃ ኮሚኒቲ ይህግዘና እንደውም ኣብ ኮሚኒቲ ሊንክ ኣለዎ እንተዳ ሬጅስተር ተዘይኮይና ሬጅስተር ክንገብር ማለት እዩ ታዝም ጻኸዮ ሳሚ ሐሳብ በጣም ይጽበዩ ራይሞ ኣዝጌ ዓወይ ብጣዕሚ ኣዚና ናመስግን ልዕሊ ኩሉ ድማ እግዚአብሔር አምላኽ ብሰላም ጀሚሩ ብሰላም ስለዝወዳእና ዝተመስገነ ይኹን ከምኡውን ነዚ ተላባዒ ሕማም ኮሮና ቫይረስ ወሪዱ ደሎ እግዚአብሔር አምላኽ ባዕሉ ፈውሱ ምሕረቱ ክሰደልና እሞ ንእግሪ መንገዲ ድማ ኣነ ክብላ ደሊ ነፍሲ ወከፍና እቲ ብክኢላታት ሓካይም ወይ ድማ ናይ CDC ጋይድላይንስ ደሎ ንዑ ተጠቂምና ነፍስናን ቤተሰብናን ኩሎም ኣሕዋትናን ተጠንቂቕና ነዚ ጉዳይ ክንሓልፎ ኣለና እንታይም ዝብሉ ብዚ ዓዲ we all are together ስለዚ ኩልና ብሓባር ኮይና ነዚ ጉዳይ እዚ ብሰላም ክንሓልፎ እሞ ኣዝጌ ብጣዕሚና ነመስግን የቀኒልና
سلا كله تقبلنا أبزي نلوم معنا تودينا لنا hopefully كال فيديو أيدلون هون عند حراد لا يخوين دما مساخنا تراخبنا كستان قبرنا بزحات سبات دويلو ملكا نعاها جن كم سزبلكا نقول من السلادة تخيل بوينا خازن دجنا كال أي جزء كال أي كفال كال محتاج جرنا مو بشم جانتا ريتسي بشم ولد ريتسي إذا كان كله حزب إرتراخت أكمل خيلي إلنا سلزق قربنا يو عزينا إننا نمسجن كم هنا أزجي حوي نصدرها عزينا إننا نمسجن مخنياتو ناي صدرها جزء قد يفكر خامة خاد الله خامة كل جزء درسع انتايو تبع المويه سبعين نحر كوينو تا سبيت ترسع تا سبيت تبع المويه نحر كوينا تسبعي يرسع ስለዚህ ስጋ تا بعلت بيتك أبونا أنت ديت خون إذا كلنا من قبل كان ما بتعامي بعلت بيتك ون عزينا نمسجن يغني لنا سلام علتي سلام مشت